ሃሎ፣ ከመይ ሓዲርኩም? ሰላም ዲኹም? ርሑስ ቀዳመ ሰንበት ይግበረልና። እንታይ ደ ክብለኩም ደልየ፣ ኣብዚ ኩነታት ዘሎ፣ ወሪድና ዘሎ ሽግር ጸገም ማለት እዩ። ሓደ ማለት እዩ፣ እዞም ኤርትራውያን ገለገለ ኣለኹም። ሃገርካ ክትፈቱ ትኽእል ኢኻ። ሃገርካ ብዘይ ህዝቢ ግን ትርጉም የብሉን። ሃገር ሃገር ትርጉም የብሉን። ንሱ ክተመዛዝኑ ክትክእሉ ኣለኩም። ንሕና ሃገርና፣ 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 ሃገር ኤርትራ ክንብል እንታይ ደሚና? ኤርትራ ናይ ደም ሃገር እያ። ኣብ ነፍሲ ወከፍ ሰዓት ኣብ ገዝኡ ስዲ ከፈለ የለን። ተረዲኹም? ናይ ደም ሃገር እያ። ምዕባለ የብላ፣ ብልጽግና የብላ። 50 ዓመት ኣብ ውግእ፣ ቅትለት። ተረዲኹምኒ? ወላ ሓንቲ ንሕና ኢንተርሰንት የብልናን። ስምዒት ናይ ሃገር፣ ስምዒት ናይ ኤርትራ ዝበሃል ነገር ሎሚ ወጺእና እዩ በቃ። የለን። ሰብ እንዳሞተ፣ ሰብ እንዳሞተ፣ ሰብ እንዳሞተ፣ በቃ ወላ ሓንቲ። ኤርትራ ማለት ወሓጢት እያ ማለት። ተረዲኹምኒ? ወሓጢት ህዝቢ ማለት እያ። እ? ሕጂ እውን ኣብ ምዕባለ ግዜ፣ ኣብ 21 ክፍለ ዘመን ኣብቲ ትምዕብለሉ ግዜ እንዳተጸበና ትመሓየሸሉ ዶ ትኸውን እንዳበልና ረኣይዎ። ኣብ ኲናት መሊስካ፣ ኣብ ኲናት። ተረዲኹምኒ? ሶ እዞም ሕሉቓት በቃ ኤርትራውያን ክትመስሉ ስኢልኩም ጨርቅኹም ተንበልብሉ ማለት ወላ ሓንቲ፣ ዝሞተ እዩ ሞተ ኣይገድሰናን እዩ ገለ ትብሉ ማለት እዩ። ብፍላይ ኤርትራውያን ንፈላለ ኢና። ኤርትራውያን ንፈላለ ኢና። ኩላትና ሓደ ኣይኮናን። ነናትና ዕላማ ኣለና፣ ነናትና እውን ኣካይዳ ኣለና። ገሊኡ ተበላጺ ኣሎ፣ ተረዲኹኒ ማለት እዩ። ገሊኡ ኸዓ ተንኮለኛ ኣሎ፣ ገሊኡ ኸዓ ስለ ህዝበይ ኢሉ ኸዓ ዓንገረር ዝብል ኣሎ። ስለ ኤርትራ ዝደክም ህዝቢ ኣሎ። ነዚ ክንፈልጦ ክንክእል ኣለና። ካልኣይ፣ ኢሳያስ ኣፈወርቅን ህወሓትን ኣይተወዳድርዎም። ህወሓት፣ ኢሳያስ ኣፈወርቅን ሰማይን ምድርን እዮም። ሰማይን ምድርን እዮም። ተረዲኹም? ኣብዚ 27 ዓመት እንታይ እዩ ተሰሪሑ እንተኢልና ንሕና ኤርትራውያን ሞይትና፣ ተሰዲድና፣ ተቐቲልና፣ ብሓንጎልና ተጻዊቶም፣ ተረዲኹምኒ ማለት እዩ። ወላ ሓንቲ ትርጉም ዝበሃል የብልና ንሕና። ተሰዲድና ኢና ከማነይ። እም? ህወሓት ሃገሮም ሃኒጾም እዮም። ካብትን ካብትን ኣምጺኦም ድዮም፣ ዋላ ክስታይ ገይሮም ድዮም፣ ህወሓት ሃገሮም ሃኒጾም እዮም። ሰብኡት እዮም ከዓ። ይፈልጡ እዮም ኣካይዳ ከዓኒ። ንህዝቦም ኣተሓዛ እውን ይፈልጡ እዮም። ህዝቦም ካብ ኢዶም ንኸይመልጦም ጽቡቅ ገይሮም ዝሕዙ እዮም። ህዝቢ ዝመረጾም ህዝቢ እዮም። ምስ ኢሳያስ ኣፈወርቂ ኣይተወዳድርዎም በጃኹም ኢላልኩም። ጠቕላላ ምስ ኢሳያስ ኣፈወርቂ ዘወዳድር ነገር የብሎምን። ዋ፣ ህወሓት ፓርትን ወያነን፣ ህግደፍን ሲ ከተወዳድርዎም ገሊኹም ትፈትኑ። ሕፍር እኮ ኣይትብሉን ኢኹም። እንታይ ሰሪሑ እዩ ህግደፍ? እንታይ እዩ ገይሩ? እንታይ ዝገበሮ ነገር ኣሎ? እንትርፎ ሃሊቕና ሞይትና፣ እንትርፎ ኣብ ባሕሪ ሞይትና ብኣና ዝስዕስዑ። እም? እዞም ንፈልጦ ክንክእል ኣለና። ሶ፣ ንሕና እዚ ጎረቤት እዚ ተዋሂብና ዘሎ ጎረቤት ህያብ እዩ ንዓና። እዚ ትግራዋይ ማለት ጎረቤትና ምዃኑ ክንሕበን እዩ ዘለና፣ ክንሕጎስ እዩ ዘለና፣ ክነመስግኖ እዩ ዘለና፣ ኣብ ጎንኻ ኣለና ኢና ክንብሎ ዘለና። ንቐጻሊ ከማን ውሕስነትና፣ እዚ ጭዋ ህዝቢ ተቐባላይ ጋሻ ጎረቤትና ምዃኑ ክንሕበን እዩ ዘለና። ጎረቤትና ጥራይ ዘይኮነ ኸዓ ናይ ክልቴና ረብሓ ናይ መዋእል ዝተኣሳስር ትውልዲ ይኹን ብኹሉ ኸዓ ኣለና ማለት እዩ። ተረዲኹም? ትግራዋይ ማለት ሓውና እዩ። ዓጽመ ስጋና እዩ። ደምና እዩ። ሃገሩ ኣላቶ፣ ሃገርና ኣለና። ረኣይዎ ሕጂ ደይ ቀኒኦምሉ እኮ ኣሎ። ኣብዚ 27 ዓመት ዝሰርሖ ቀኒኦምሉ። በልጺጉ ከይዱ እኮ ኣሎ። ልምዓትን ኩሉ ነገራትን ሰቡን ሃኒጹ፣ ትምህርቱ ብኩሉ በቃ ዩኒቨርሲታት ኩሉ ምስ ሃነጸ ቀኒኦምሉ ረኣይዎ። ንምንታይሲ ሰላም ኮይኑ? ኣብ ክልል ትግራይ ጥራይስ ንምንታይ ሰላም ኮይኑ? ኣብ ኩሉ፣ ግርጭት እንኮሎ ኣብይ ካብ ድመጽእ ማለት እዩ። ንምንታይ ኩሉ ግርጭት እንኮሎሲ ንምንታይ ኣብ ትግራይ ጥራይ ሰላም ኮይኑ? ቅንኢ ሕስድና። ቀኒኦምሉ እዚ ህዝቢ እዚ። ጅግና ህዝቢ። ጅግና ህዝቢ እዩ። ሎሚ ንትግራዋይ ክትምስክረሉ እዩ ደኣ ዘለካ እምበረይ ክተጓጥጠሉ ኣይኮንካን። ክትምስክረሉ ኢኻ፣ ውዕለቱ ክትምስክረሉ እዩ ዘለካ። ክተጓጥጠሉ የብልካን። እዚ ትግራዋይ እዚ ብጣዕሚ፣ ብጣዕሚ፣ ብጣዕሚ ሰብኣይ እዩ። ሰብኣይ ዝኾነ ህዝቢ እዩ። ጅግና ዝኾነ ህዝቢ እዩ። ክሕጉሰና እዩ ዝግብኦ። በርከ የርእየና ኣሎ፣ ብኣካል የርእየና ኣሎ። እም? ሱቕ ኢልካ ኣብ ጥራሕ መዓኮርካ በረቕረቕ። እንታይ ገይሮምኹም? ኣበይ ትፈልጥዎም? ኣነ ገዲኹም ኣለኹም ማለት እዩ። ዘይትፈልጥዎም ስነ ልቦና ትግራዋይ ዘይትፈልጥዎ፣ ዘይረኣኹሞም፣ ብናይ ኢሳያስ፣ ብናይቲ ዝዓበናዮ 20 ገለመለን ዓመት ብርእስና ዝተጻወተ፣ ብሓንጎልና ዝተጻወተ ናቱ ሒዝኩም መጺኹም፣ ኣብ ዝተሰዲድኩም ጌና ዘይትፈልጥዎ ትግራዋይ ብጽልኢ ተዋሒጥኩም፣ ጽልእኹም ደምስስዎ፣ ጉሓፍዎ። ዘይትፈልጦም፣ ኣበይ ትፈልጦም? ህወሓት ንባዕሎም እንታይ ትፈልጦም? ነቲ ህዝቢ እኳ ዘይትፈልጦ፣ ስነ ልቦንኡ እኳ ዘይትፈልጦ። ንዞም ጽልኢ ዘለኩም እየ ዝብለኩም ዘሎ፣ ኩቱር ጽልኢ ዘለኩም ማለት እዩ። እቲ ኩቱር ጽልእኹም ኣውጺኹም ጉሓፍዎ፣ ኣይጠቕመኩምን እዩ። ፍቕሪ ኩኑ። ፍቕሪ ንሰብ ዘንብሮ። ሰብ ክፋቐር እዩ ዘለዎ። ኣብዚ 21 ክፍለ ዘበን ተተፋቐርካ እዩ ዝበለጸ። እምበኣር ተተባኣስካ ተተጋራጭኻ ትርጉም የብሉን። እዚ ህዝቢ እዚ ኸዓ ጭዋ ህዝቢ እዩ። እንኳዕ ጎረቤትና ኮነ። ሃገርና ኣላትና፣ ነታ ሃገር ከማን ኣይኮነልና ምሽ ተሰዲድና ኣብዚ ኮይና ሃገር ኣላትና ክንብል፣ ሃገር ብዘይ ህዝቢ ትርጉም የብሉን። ሲልካ ሃገር ሃገር ምባል ማለት እዩ። ፖለቲካ ኣይኮንና ንዛረብ ዘለና፣ ስለ ተሰምዐና ኢና ንዛረብ ዘለና። ክርድአኩም ክኽእል ኣለዎ። እዚ ህዝቢ እዚ ጭዋ ህዝቢ፣ ለጋስ፣ ተቐባላይ፣ እንታይ ንሕና ትግራዋይ ዶ ውፂእና እዩ ካብ ሃገርና? ህወሓት ዶ ውፂኦምና እዮም? መን ይውፂእና ንሕና ካብ ሃገርና? ንዑ ውፂ ኢሎም ገቲቶም ዶ ውፂኦምና እዮም? ነፍሲ ወከፍ ሰብ እኮ ኣወፃፅኡ ይፈልጥ እዩ። እንታይ ክገብር እዩ ወፂኡ፣ እንታይ እዩ ይፈልጥ እዩ። ህወሓት እዮም ኣውፂእና ትብሉ ሰባት ኣለኹም። መን እዩ ዘውፅኦም? ዋ። ባዕልኻ ዝወፀኻ ህዝቢ ተቐቢልካ ከዓኒ፣ ተቐቢሉ ቦታ ሂብካ፣ ሓጎፋ ኢልካ፣ ጠሚኻዮ፣ ኣብሊዕካ፣ ኣስቲካ፣ ተቐቢሉ ኣብ ድፋዓት ከይተረፈ ብጥይት ተሃሪምካ ዝኣተኻ ክዳን ከዲኑ ሓንጎፋይ ዝበለካ ህዝቢ ሕጂ ኣብ ጎኒ ኮንካ ደኣኒ ክትደዓዕሶ ኣለካ፣ ኣጆኻ ኣብ ጎንኻ ኣለና ደኣ ክትብሎ ኣለካ እምበር ክትጓጣጠሉ ነውሪ እዩ፣ ነውሪ ኣይባህልናን እውን። እዚ ህዝቢ እዚ ከዓኒ ወሪድዎ ሓሳዳት ረኺቡ ደኣ እምበር ጭዋ ህዝቢ ምሽክናይ ጽልኢ ከማን የብሉን። ሕማቕ ጌርኩምና እሞ ንሕማቕ ክንገብረኩም ከማን ኣይበሉናን። ንሕና ኣብ ኤርትራ ሕማቕ ጌርናዮም፣ ምስ ኣትና ኣብ ሃገሮም ግን ብሓንጎፋ እዮም ተቐቢሎምና። ሕማቕ ጌርኩምና እሞ ሕማቕ ክንገብረኩም ኣይበሉና ንዓና። እዚ ካብ ሓንጎልካ እቲ ኣብ 20 ዓመት ብኢሳያስ ኣፈወርቂ ዝተማሃረ ርእሲ ትርጉም የብሉን። ጽልኢ ጥራይ እዩ። ጽልኢ፣ ጽልኢ፣ ጽልኢ ጥራይ እዩ። ኤርትራዊ ምስ መን ክትፋቐር ትደሊ? ምስ መን ኢኻ ክትፋቐር? ምስ መን ኢኻ ትደልዮ ክትፋቐሮ ትደሊስ ምስ መን ኢኻ? ቀዳማይ ነገር ፍትሓዊ ኩን፣ ፈቃር ኩን። ፍትሓውን ፈቃር ድሕን ኮንካ፣ ነብስኻ ድሕን መሲልካ፣ ብድሕሪኡ ንሰብ እውን ክተፍቅር ኢኻ፣ ክትፈቱ ኢኻ። እዚ ጸገምና ንሕና። ፍትሓውያን ንኹን። ፖለቲከኛታት ኣይኮና ወሪድና፣ ፖለቲከኛ እንታይ ንፈልጦ ንሕና? ግን እቲ ሓቂ ክንዛረብ ክንክእል ኣለና። ተረዲኹምኒ? ህዝቢ ትግራይ ከዓ ሓውና ፍንጫሕ መሰንገልና እዩ። እዚ ክትፈልጥዎ ኣለኩም። እዚ ህዝቢ እዚ ለዋህ ህዝቢ እዩ። ጽልኢ ኣወጊድና ኣብ ጎንኻ ኣለካ ኣለና ክንብሎ ዳ ኣለና እምበር ከምቲ ትማል ንዓና ዝሓቆፈና ሕጂ ንሕና ክነጓብጠሉ ኣይኮናን ወይ ከዓ ንሕና ከምዚ እንዲ ከምዚ ክንብል ኣይኮናን። ህዝቢ ህዝቢ እዩ። ህወሓት እውን ምስ ማንም ኣይወዳድሮን እየ ኣነ። ምስ ኢሳያስ ኣፈወርቂ ይወዳድሮ፣ ኣብዚ ኣብይ ይወዳድሮ። ድሓስብ ሰብ እየ። ህወሓት ክተወዳድሮ፣ ወያነ ክተወዳድሮ ምስ ኢሳያስ ኣፈወርቂ ወይ ከዓ ምስ ክስታይ ኣይተወዳድርዎም። ብስራሕ ኢኻ ትርኢ፣ መን እዩ ሰሪሑ፣ መን እዩ ገይሩ፣ እንታይ እዮም ገይሮም፣ ብኡ ኢኻ ትኸይድ። ነዚ ርኢኻ ከዓ ንስኻ ግብረ መልሲ ትህበሉ ማለት እዩ። ሶ ኣሕዋት ማለት እዩ፣ እዚ ህዝቢ ትግራይ ኣብ ጎንኻ ኣለና ክንብሎ ክንክእል ኣለና። ሓውና እዩ። እዚኣ ንዓኹም ማለት እዩ። ርሑስ ቀዳመ ሰንበት ይግበረልና። ኣጆኹም፣ ትግራይ እውን ክትስዕር እያ። እዚ ወሪድዋ ዘሎ ጸገም ትብድሆ ኣላ ብደቃ፣ ብደቃ እውን ትሕበን ኣላ። ሓግዙኒ ከማን ኣይበለትን፣ ሳላ ደቃ፣ ሳላ ደቃ እያ። ግበሩለይ ከማን ኣይበለትን ትግራይ፣ ግበሩለይ ኣይበለትን። ፍቕሪ ጥራይ ሃቡኒ ኢላ፣ ፍቕሪ ጥራይ ሃቡኒ ኢላ። ፍቕሪ እዩ፣ ፍቕሪ ጥራይ ሃቡኒ ኢላ ከማን እምበር ግበሩልና ኣይበለትን። የሕዋት ንኹን እዮም ኢሎም፣ ኣሕዋት ንኹን እዮም ኢሎም። ካብዚ ንላዕሊ እንታይ እዮም ክብልኹም ደሊኹም? ንኹላትኩም ኣይኮንኩም፣ ግን እቶም ህግደፍ ጽልኢ ዘለኩም፣ ካብ ዓሌትኩም ጀሚሩ ጽልኢ ዘለኩም፣ በቃ ከምኡ ዓይነት፣ እዚ ሄሪዲቲ እዩ፣ ክእለ ይክእልኒ እዩ። ናይ ዓሌት ጽልኢ ኣብ ገዛኻ ካብቲ ተዓባብያኻ እዩ፣ ገለገለ ኣለኹም ማለት እዩ። ሄሪዲቲ ዝበሃል ነገር ኣሎ፣ ዘይከይድ ጽልኢ፣ ፍቕሪ ዘይፈልጥ ሰብ። ሶ እዚኣ ንዓኹም።